ምሳኹም ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና፣ እምበኣረይ ሬድዮኹም ሬድዮና ሬድዮ ድምፂ ሓርነት ኣብ ኤፍኤም 88.8 ሜጋሃርዝ ዝርከብ ኮይኑ፣ ብክልቲኦም ዕላውያን ቋንቋታትና ቀዳም ቀዳም ዝፍኖ ሬድዮ እንሆ ንጅምር። ክቡራን ተኸታተልቲ መደብና፣ እምበኣረይ ሎሚ ቀዳም ዕለት 9 ሰነ 2018 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ እዩ። እንሆ መደብና ንጅምር። ብምቕጻል ክቡራን ተኸታተልቲ መደብና፣ ፈተውቲ መደብናን እቕሬታ እንሓቶ ወይ ሓበሬታ እንህበኩም እንተኾይኑ፣ ዳርጋ ሰለስተ ቀዳም ኣይነበረናን። ሓደ ቴክኒክ ናይ ስቱድዮና ተበላሹ ብምንባር፣ ሕጂ ግን ኣብ መስርሑ ኣትዩ። ከምኡ እውን ብሰንኪ ጾም ረመዳን ናይ ዓረብ መደብና ነዚ ረመዳን ከም ዘቋረጽናዮ ንሕብር። ምስ ኩሉ እቲ ትጽቢታትኩምን ደው ኢልኩም ዝሓተትኩምን እናኣመስገና፣ ብቐጻሊ ላኪን ስሩዕ ክንገብሮ ክንፍትን ኢና። ሰናይ ምክትታል ግበረልና። ከምቲ ልሙድ ክቡራን ተኸታተልቲ መደብና እምበኣር፣ መደብኩም መደብ ድምፂ ሓርነት ኣህጉራዊ ውህደት ንዓኹም ንውፍያት ሃገራውያን ከምኡውን ደገፍቲ ፍትሕን ሰላምን ቅሳነትን ኣብ ዓለም ኩሉ ግዜ ዝተረጋገጹ ጭቡጣት ዜናን ከምኡውን ኣገደስቲ መሃርቲ ዝኾኑ ኣስተምህሮትን ርእሰ ኣንቀጻትን ብምንባብ ኢና እነብሎ። ግን ኣብዚ ዝሓለፈ ከም ዝሓበርናኩም ካብ ንሕና እንብሎ ህዝብና ኸ እንታይ ይብል ኣሎ ዝብል ገለገለ ከነምጽእ ኢና። ትሕዝቶ ናህና ኸኣ ኣብ ከምኡ ዘተኮረ ክኸውን ከም ምዃኑ ንሕብር። ብተወሳኺ ዘለኩም ርእይቶ፣ ሓበሬታ፣ ምርጫ ናይ ደርፊ፣ ናትኩም ዘለኩም ሕልሚ፣ ሕብረተሰባዊ ኣገልግሎት፣ ሓበሬታ ናይ ሰላም፣ ናይ ሓጎስ ምስ ዝህልወኩም ሓሙስ ናባና ክበጽሕ ደጊምና ነዘኻኽር። ቀጥታ ናብ ስቱድዮና ምስ ትራኸቡ ምስ ትደልዩ ኸኣ ናይ ስቱድዮና ቁጽሪ ስልኪ 031261090 ኮይኑ፣ ካብ ወጻኢ ምስ ዝኸውን ከኣ 004631261090 ኢልኩም ክትረኽቡና ትኽእሉ። ስለዚ ናይ ሎም መደብ ዘቕርበልኩም ዘንብበልኩም ፀሃይ ቀለታ እየ። ሰናይ ምክትታል። ድሕሪ ቁሩብ ደቂቕ ኣብ ኣርእስቲ ዜና ክኣቱ እየ። ኣርእስተ ዜና ዕለት 9 ሰነ 2018 ዓመተ ምህረት ፈረንጂ። ሽወደን። ኣገራሚት ስድራ። ኣብ ሃገረ ሽወደን ኣብ ከተማ ቦርጎዳ ዝበሃል ሓንቲ ስድራ ቤት 25 ቆልዑት ከም ዘዕበየት ሓቢራትና። ጀርመን። ኣሰናዳኢት ሽማግለ ሳልሳይ ጉባኤ ዞባ ኤውሮጳ ሰልፊ ዲሞክራሲ ህዝቢ ኤርትራ ካልኣይ ስሩዕ ኣኼባ ኣካይዳ ስርሓ ጀሚራ። ዝኽሪ መበል 27 ዓመት መዓልቲ ናጽነት ሃገርና ኣብ ከተማ ፍራንክፎርት ሃገረ ጀርመን ብሓባር ተቃወምቲ ውድባት ዘኪሮማ ኣምስዮም። እንደገና ሕቡራት ሃገራት ኣሜሪካ። ኣባል መሪሕነት ዞባ ሰሜን ኣሜሪካ ሰልፊ ዲሞክራሲ ህዝቢ ኤርትራ ኣብ ካናዳ ዑደት ከም ዘካየደት ተፈሊጡ። ኣብ ሊብያ ተዓጊቶም ዝጸንሑን ዘለውን 700,000 ዝኾኑ ስደተኛታት ኤርትራውያን ሲርያውያን ንዝምለሱሉ ውሑስ ሃገር ከም ዘይብሎም ተቓሊሑ። እዚ ከምዚ ኢሉ ከሎ፣ ሕብረት ኤውሮጳ ዋሕዚ ስደት ንምግታእ ናይ 467 ሚልዮን ኤውሮ ባጀት ሰሊዑ ከም ዘሎ ሓቢሩ። ኤሪትራ። ኣብ ሃገርና ኤሪትራ ብሰንኪ ዘይውሑስ መጓዓዝያ 33 ኤርትራውያን ብሓደጋ ኣውቶቡስ ከም ዝሞቱ ተፈሊጡ። እንደገና ኤርትራ። ኣብ ቀረባ መዓልታት ኤርትራ በጺሖም ተመልሱ ኤርትራውያን ናብራ ናይ ህዝብናን ናይ ሃገርናን ንቡር ከም ዘየሎ ሓቢሮም። ኢትዮጵያ። ኩልና ከም ንሰምዖ ዘለና ሓድሽ መራሕ መንግስቲ ኢትዮጵያ ዶክተር መሓመድ ኣበይ ዝገበሮ ለውጢ ንብዙሕ ሰባት የዛርብን የካትዕን ሕቶታት የልዕልን ከም ዘሎ ተፈሊጡ። ብሓቂ ናይ ለውጢ ሰብ ከም ምዃኑ ኸዓ ብምሉእ ዓለም ኣድናቖት ወሲዱ ይርከብ። ኢትዮጵያ። መንግስቲ ኢትዮጵያ ካብ ሃገራ ኣጽኒዕዎ ዝጸንሐ ናይ ህጹጽ እዋን ሓደጋ ክለዓል ወሲኑ። እንደገና ኢትዮጵያ። ካብቲ ንዓለም ኣገራሚ ኮይኑ ዘሎ መራሕቲ ናይ ተቃወምቲ ኢትዮጵያ ኣብ ኤርትራ ዝመደበሩ ግንቦት 7 ዝፍለጥ ነጻ ኣውፂኡ መራሕ መንግስቲ ናይቲ ሃገረ ኢትዮጵያ ከም ዘዛረቦ ኸዓ ተፈሊጡ። ናይ መወዳእታ ዜናና፣ ሕቡራት ሃገራት ሓሙሽተ ቀወምቲ ኣባላት ዝነበራ ሓደስቲ ሓሙሽተ ኣባላት ከም ዘጽደቐ፣ ከም ዝመረጸ ትማሊ ተሓቢሩ ዝብል እዩ። ዜና ብዝርዝር። ሽወደን። ሓንቲ ኣገራሚት ሓያል ስድራ ቤት ሽወደናዊት ስድራ ከምቲ ኩልና እንፈልጦ ትሕቲ ዕድመ ዝኾኑ ቆልዑት ንምዕባይ ተበግሶኦም ዝወሰዱ ሰብኣይን ሰበይትን ኣርባዕተ ዕላውያን ደቆም ከለዎም ካብ 21 ሃገራት 21 ዕሸላት ቆልዑት ከም ዘዕበዩ ሓቢሮም ንድምፂ ሓርነት። እቲ መወዳእታ ምስኦም ዘሎ ሕጂ ካብ ዓዲ ጣልያን ዝመጸ ወዲ 9 ዓመት ሕጂ ትማሊ ዕለት 8 ቤት ትምህርቲ ከም ዝወደያ በዚ ኣጋጣሚ እዚ ምስ ሬድዮ ድምፂ ሓርነት ዝገበሮ ዝርርብ ኣብ ዝመጽእ ቀዳም ከነቕርበልኩም ኢና። ናይ ብሓቂ ናይ ሓይሊ ሓደ ካብቲ ናይ ሕብረተሰብ ሽወደን ኣደናቕነት ትወስደሉ ጥጡሕ ናብራን ወይ ከዓ ዓዲ ርህራሄ ከም ምዃኑ ትፈልጥ ሓንቲ ስድራ ቤት 21 ቆልዑት ዕሸላት ከተዕቢ ከላ ናይ ብሓቂ ኣገራሚ እሞ ኣገናዕ ንብላ ንዮዘፊን ኣብ ዝመጽእ ብቓል ንቓል ብቋንቋ ሽወደን ከነቕርቦ ከም ምዃንና ንሕብር። ኣሰናዳኢት ሽማግለ ሳልሳይ ጉባኤ ዞባ ኤውሮጳ ሰልፊ ዲሞክራሲ ህዝቢ ኤርትራ ካልኣይ ስሩዕ ኣኼቡ ኣካይዳ ስርሓ ኸዓ ጀሚራ። ብዕለት 8 ሰነ 2016 ዓመተ ምህረት ፈረንጂ ኣሰናዳኢ ሽማግለ ሳልሳይ ጉባኤ ዞባ ኤውሮጳ ሰልፊ ዲሞክራሲ ህዝቢ ኤርትራ ብኤሌክትሮኒካዊ መራኸቢ ብዙሓን ብምልኣት ካልኣይ ስሩዕ ኣኼባኣ ኣካይዳ። ሽማግሌ ነብሳ ኣብ ምስራዕን ሽርሓት ምምቓልን፣ ማለት ኣቦ ወንበርን ዋና ጸሓፍን፣ ናይ ሎጂስቲክን ናይ ሰነዳትን ጉጅለ ኸኣ ኣቑማ። ቀጺላ፣ ንጉባኤ ኣድለይቲ ዝኾኑ ሰነዳት ካብ መሪሕነት ዞባ ኤውሮጳ ተቐቢላ መደባታ ሰሪዓ ስርሓ ከም ጀመረት ኣፍሊጣ። ሳልሳይ ጉባኤ ዞባ ኤውሮጳ ድሮ ታሪኻዊ ሰፊሕ በዓል ኤርትራ 2018 ፍራንክፈርት ኣብ ድርኡ፣ ማለት ዕለት 3 ቅድሚ ቀትሪ ከም ዝካየድ ከኣ ሓቢራ። ሳልሳይ ጉባኤ ዞባ ኤውሮጳ ሰልፊ ዲሞክራሲ ህዝቢ ኤርትራ ኣብ ነፍሲ ወከፍ 2 ዓመት ዝሰላሰል ኮይኑ፣ ኣገዳስነትን ስርዒታዊ ርዝነቱን እምነ ኩርናዕ ናይ ዓወት ሰልፊን ህላዊኡን ንጥፈታቱን ብምዃን፣ ሕጂ እውን ከም ትማሊ ንዝተራእዩ መሰናኽላት ብጽኑዕ ሓድነትን ንቑሕ ዲሞክራሲያዊ ትግባረ ግዝኣተ ሕጊ ብምምካት ዘመስከረ ተባዕ መሰረታት ዝውንን ዞባ እዩ። መሪሕ ጭርሕኡ ኸኣ እቲ ንግሆ ዝተበገስናሉ መትከላዊ ዕላማ፣ ሓቢርና ንስራሕ ከነድምዕ፣ ሓቢርና ነድምጽ ከኣ ከነስምዕ ዝብል ቀጺሉ ኣስሚሩሉ መሪሕ ጭርሖኡ ምዃኑ እንሆ ይእውጅ። ኣሰናዳኢ ሽማግለ ዞባ ኣውሮጳ፣ ሰልፊ ዲሞክራሲ ህዝቢ ኤርትራ፣ ዕለት 8 ሰነ 2018 ዓመተ ምህረት ፈረንጂ። ፍራንክፈርት። ዝኽሪ መበል 27 ዓመት መዓልቲ ናጽነት ሃገርና ኣብ ፍራንክፈርት ብሓባራዊ ሰሚናር ከቢሩ ውዒሉ። ቀዳም ዕለት 2 ወርሒ 6 2018 ኣብ ከተማ ፍራንክፈርት ኣብ ኣዳራሽ ሳልቫው ዝኽሪ መዓልቲ ናጽነት ሰሚናር በቲ ዝተመደበ መሰረት ተኻይዱ። ቅድሚ ምጅማር ሰሚናር ብምኽንያት ሞት ተጋዳሊት ድምፃዊት ፀሃይቱ በራኺ ብንጉሰ ሃይለ መንሰዓይ ሓፂር ምስክርነት ሰፊሕ ታሪኽ ህይወታን ተዋሂቡ። ስእላ ምስ ሽምዓ ብምውላዕኻ ኣብቲ ኣዳራሽ ህያው ኮይኑ ውዒሉ። እዚ ብሓባር ኩለን ውድባትን ሲቪካዊ ማሕበራትን ግዱሳት ውልቀ ሰባትን ኣብ ከተማ ፍራንክፈርት ከባቢኣን ብስምምዕ ዝተኻየደ መበል 27 ዝኽሪ መዓልቲ ናጽነት ሃገርና ንመሪር ዝተሓላለኸ ሃለዋት ህዝብናን ሃገርናን ዝገልጽ ኣስተምህሮን መደረን ብወከልቲ ተሳተፍቲ ብምሃብ እዩ ከቢሩ ኣምስዩ። እቲ መንፈስ ናይ ሓቢርካ ምቅላስ ዕዙዝነቱ ራእይ ርኡይ ዝኾነ ምስክር ሓደ ስጉምቲ ንቕድሚት ኮይኑ ኣብነት እዩ ብምባል ከኣ ተሳተፍቲ ዕግበቶም ሓቢሮም። ሕቡራት ሃገራት ኣሜሪካ። ኣባል መሪሕነት ዞባ ኣሜሪካ ሰልፊ ዲሞክራሲ ህዝቢ ኤርትራ ኣብ ካናዳ ዑደት ኣካይዳ። ኣባል ዞባ ሽማግለ ሰሜን ኣሜሪካ ዝኾነት ሓላፊት ጉዳይ ደቂ ኣንስትዮ ወይዘሮ ኣስገደት ምሕረተኣብ ኣብ ካናዳ ኣብ ከተማ ዊኒፔግ ብዕለት 20 ጉንበት 2018 ዝተኻየደ ሰፊሕ መዓልቲ ምሕዳስ መብጽዓ ዝበሃል ኣርእስቲ ተሳቲፋ። እዚ ልዕሊ 300 መብዛሕትኦም መንእሰያት ኤርትራውያን ዝተሳትፎ ድሙቕ በዓል ብህድሞና ዝልለ ሲቪካዊ ማሕበር ተጣባቒ ሰብኣዊ መሰላት እተዳለወ እዩ። ወይዘሮ ኣስገደት ምሕረተኣብ ብህድሞና ዝተገብረላ ዕድመ ክትሳተፍ እንከላ ኣብ ርእሲኡ እውን ምስ ኤርትራውያን ተቐማጦ ዊኒፔግ ብዛዕባ ምምስራት ነጻ ማሕበር ደቂ ኣንስትዮ ንምዝታይ እዩ ነይሩ። ኮይኑ ግን ሰንበት 20 ጉንበት ቀትሪ ምስ ጉዳታት መንእሰያት ደቂ ኣንስትዮ ኣኼባ ብምክያድ ስለምንታይን ብኸመይን ንውደብ ክንውደብ የድልየና ኣሎ፣ ካብ ሕሉፍ ተመክሮታት ተቓለስቲ ደቂ ኣንስትዮ ኸ እንታይ ኢና ክንመሃር ንኽእል ኣብ ዝብል ኣርእስቲ ነዊሕ ምይይጥ ኣካይዳ። ወይዘሮ ኣስገደት ንኹሉ እቲ ትሕዝቶ ኣብ ሽዱሽተ ነጥብታት ብምዝርዛር ታሪኻዊ ግደ ጓል ኣንስተይቲ ኤርትራ ኣብ ባህላዊ፣ ፖለቲካዊ፣ ኣብ ግዜ ገድሊ፣ ድሕሪ ገድሊ መሳጥን ሰነዳዊ ዝኾነ ኣስተምህሮን ነቲአን ልዕሊ 300 ዝኾና መንእሰያት ደቂ ኣንስትዮን መንእሰያት፣ ከምኡውን ደቂ ተባዕትዮን ሂባ። ንጽባሒቱ ሰናይ ሰኑይ ቀጺሉ እውን ጉንበት 21 ምስ ንግሆ ምስ ኣባላት ጨንፈር ዊኒፔግ ሰልፊ ዲሞክራሲ ህዝቢ ኤርትራ ተደናገጽትን ኣኼባ ምክያድ ህልዊ ኩነታት ሰልፍን ዝረአ ዘሎ ኣወንታዊ ምዕባለታትን ገሊጻ። ዝቐረበላ ሕቶታት ድማ ብንጹር ብብሩህን መሊሳ። ድሕሪ ቀትሪ እንደገና ምስ ጉዳታት ደቂ ኣንስትዮ ኣኼባ እንደገና ኣካይዳ። ከመይ ንውደብ ዝብል ሕቶ ብምዕምቆት ተዘትይሉ። ቀጺሉ ዝቐረበላ ሕቶታት መሊሳ ወይዘሮ ኣስገደት ኣዝያ ብዝተገብረላ ኣቀባብላ ሕጉስቲ ምዃናን እቲ ኣብኡ ዝረኣያቶ ናህሪ ናይ መንእሰይ፣ ናፍቖት ሃገርን ህዝብን ዘለወን ድልየት ናይ ምውዳብ ኣዝያ ከም ዝተደነቐትን ከም ዝተሓጎሰትን ሞራልን ተስፋን ከም ዝሃባ ኸዓ ኣብሪሃ ናብ ቦታኣ ተመሊሳ። ኣብ ሊብያ ተዓጊቶም ኣብ ዘለዉ 700,000 ስደተኛታት ኤርትራውያንን ሱዳናውያንን ከምቲ ውሳኔ ንዝምለሱሉ ውሑስ ሃገር ከም ዘይብሎም ተፈሊጡ። ትሪቡን ጄ ጀኔቫ ዝተባህለ ብቋንቋ ፈረንሳ ዝሕተም ዕለታዊ ጋዜጣ ካብቶም 700,000 ዝግመቱ ኣብ ሊብያ ዘለዉ ስደተኛታት ተመዛበልቲ 19,370 ነናብ ሃገሮም ከም ዝተመልሱን ኣብ 2018 ድማ 30,000 ክምለሱ መደብ ከም ዘሎን ተሓቢሩ። እዚ ከምዚ ኢሉ እንከሎ ጉዳይ ስደተኛ ብዝምልከት ትካላት ከም ዝሓበርዎ ኤርትራውያንን ሱርያውያንን ዝምለሱሉ ውሑስ ሃገርን ትጽቢትን ከም ዘይብሎም ከዓ ይቃላሕ። ኣብዚ ኣብ ሊብያ ኣስታት 50,000 ስደተኛ ብላዕዋይ ኮሚሽን ስደተኛታት ምዝጉባት እዮም። እንተኾነ ግን እቲ ናብ ሳልሳይ ሃገር ምስግጋሮም መስርሕ ከምቲ ዝድለ ስሉጥ ኣይኮነን። ካብቶም ስደተኛታት 1,342 ኣብ ናይ ኒጀር ዘሎ ህጹጽ መሰጋገሪ መደበር ኣብ ዝሓለፈ ሕዳር ከም ዝተሰጋገሩ፣ ኣብ 2018 እውን 5,000 ከም ዝተሰጋገሩ ተፈሊጡ። እንተኾነ ሰብ መዚ ኒጀር ካብ ሕጂ ንድሕሪት ተወሳኺ ስደተኛ ክቕበሉ ከም ዘይክእሉ ጉዳይ እቶም ስደተኛታት ዝምልከት ትካላት ይሕብሩ ከም ዘለዉ ይፍለጥ። ክሳብ ሕጂ ካብቶም ኣብ ኒጀር ዘለዉ ስደተኛታት 322 ጥራሕ እዮም ናብ ኤውሮጳ ናብ ምስግጋር ዕድል ረኺቦም ዘለዉ። ካብኣቶም 40 ኤርትራውያን ክኾኑ ከለዉ ኣብ ስዊዘርላንድ ኣትዮም ይርከቡ። ኤደን ሓንቲ ካብቶም ኣብ ስዊዘርላንድ ዝበጽሑ ናይ ኒጀር ስደተኛ መንእሰይ እያ። ንሳ ንጋዜጠኛታት ስዊዘርላንድ ኣብ ዝሃበቶ ቃል ኣብ ኤውሮጳ ከም ትበጽሕ ርግጸኛ ከም ዘይነበረት እያ ሓቢራ። ኣብ ኒጀር ኒያሚ ንምብጻሕ ዘጋጠማ ጭንቅን ጉዕዞን ቅድም ኣብ ኤርትራ ናብ ኢትዮጵያ ዝገበረቶ ኩነት ጀሚራ፣ ድሓር ድማ ኣብ ሱዳን ሊብያን ክትበጽሕ ዝገበረት ዝነበረ ከቢድ ኩነታት ከዓ ብጽሞና ኣብሪሃ። ጸብጻባት ከም ዘመልክትዎ እዞም ኣብ ሊብያ ተዓጊቶም ዘለዉ 700,000 ዝኾኑ ስደተኛታት መናገዲ ዓመፀኛታት ዘይሕጋውያን ኣሰጋገርቲ ሰባት ኮይኖም ከም ዝጸንሑ ተጠቒሱ፣ ነናብ ሃገሮም ክምለሱ ዝለዓለ ድልየት ከም ዘለዎም ከዓ ይገልጹ። ኣብ ዝቐረባ መዓልታት 200 ናይጀርያውያን፣ 100 ሶማላውያን ነናብ ሃገሮም ተመሊሶም ኣለዉ። ናይጀርያ ቅድሚ ኣብ 2017 እውን 5,000 ዜጋታታ ናብ ሃገሮም ከም ዝመለሰት ይሕብር። ኢትዮጵያ ካብ ሊብያ ዘለዉ ዜጋታታ ሃገሮም ንክትመልስ ቃል ኣትያ ኣላ። ብኣንጻሩ ኣብ ኤርትራ ዘሎ ዓመፀኛ ጉጅለ ህግደፍ ኣብ ዝኾነ ይኹን ኩርናዕ ዓለም ኣብ ዝርከቡ ስደተኛታት ኤርትራን ክግደስን ክሓስብን ወይ ከዓ ክዛረብን ተሰሚዑ ኣይፈልጥን። ንዓለም ከዓ ብሩህ ኮይኑ ኣሎ። ሕብረት ኤውሮጳ ዋሕሲ ስደት ንምግታእ ናይ 467 ሚልዮን ኤውሮ ባጀት ሰሊዑ። ሕብረት ኤውሮጳ ዋሕዚ ስደተኛ ንምብራቕን ንምዕራብን ኣፍሪቃውያን ንምግታእ ኣብ ጠንቂ ዋሕዚ ስደት መጽናዕቲ ብምግባር ዘኽእሎ ናይ 467 ሚልዮን ኤውሮ ባጀት ሰሊዑ። እቲ ሕብረት ኣብ ትሕቲኡ ዝመሓደር ህጹጽ ረድኤት ማዕከን ኣፍሪቃ ነቲ ባጀት ኣብ ዝሰላዓሉ ዘሎ ኣብ ርእሲ እዚ ኣቐዲሙ ሰሊዑሉ ዝጸንሐ እውን ናይ 147 ሚልዮን ኤውሮ ነይሩ እዩ። ቀንዲ ዕላማ ናይዚ ሓድሽ ዝስላዕ ዘሎ ባጀት ከዓ ኣብ ምብራቕ ቀርኒ ኣፍሪቃ ዝስደዱ ዘለዉ መንእሰያት ኣብ ሃገሮም እንከለዉ ቁጠባዊ ደገፍ ንምሃብ፣ ከምኡ እውን ብወለንቶም ካብ ኤውሮጳ ናብ ሃገሮም ክምለሱ ዝደልዩ ስደተኛታት መሳለጢ ከገልግል ከም ዝኾነ ኣብቲ ቤት ጽሕፈት ሕብረት ዝተዘርግሐ ዜና የመልክት። ነዚ ተሓንጺጹ ዘሎ ዕማም ንምስላጥ ኣብ ሕብረት ኤውሮጳ፣ ውድብ ሕቡራት ሃገራት ከምኡ እውን ሕብረት ኣፍሪቃ ብሓባር ዝቀውም ሓይሊ ዕማም ክኸውን ክብል እቲ ሓበሬታ ደጊሙ ኣመልኪቱ። ፌዴሪካ ሞጌሪኒ ንሕብረት ኤውሮጳ ወኪላ ኣብ ዝሃበቶ ቃል ኣብ መንጎ ዘን ዓበይቲ ውድባት ብኸምዚ ዓይነት ሽርክነት ክስራሕ ናይ ፈለማ ግዜ ብምዃኑ ዝሕብራ ዕዉት ምዃኑ ዘየጠራጥር እዩ ክትብል ከዓ ገሊጻ። ንሳ ተወሳኺ 1,287 ስደተኛ ኣብ ሊብያ ናብ ጫድ ብምጉዓዞም ኣብ ሊብያ ዝነበሩ 150 ሶማላውያን ብወለንትኦም ናብ ሃገሮም ምምላስ ከዓ ከም ኣብነት ጠቒሳ። ኣብ ሕብረት ኤውሮጳ ዋሕዚ ስደት ቀንዲ ዛዕባ ኮይኑ ኣብ ዘሎ እዋን መንግስቲ ሱዳን ናይ ኣማኢታት ሚልዮናት ኤውሮ ሓገዝ ብምሃብ ኣብ ቀርኒ ኣፍሪቃ ንዝተሰዱ ኣብ ሱዳን እንከለዉ ንምግታእ ዝፈተነ ዕላማ እዩ። ዕዉት ከም ዘይኮነ ከዓ ተፈሊጡ። ብኣንጻሩ ከበድቲ ገበናት ምፍጻም ኣፍ ደገ ምርሓው ንሓያሎ ተጣባቕቲ መሰላት ኣብኡ መጋበርያ ናይ ነጋዶ ደቂ ሰባት ከም ምዃኑ ተጣባቕቲ መሰላት ዕምዒቖን ክገልጻ ጸኒሐን እየን። ኤርትራ። 33 ኤርትራውያን ብሓደጋ ኣውቶቡስ መይቶም። ብዕለት 28 ጉንበት 2018 ዓመተ ምህረት ፈረንጂ ኣብ ጽርግያ መስመር ኣስመራ ከረን ብዘጋጠመ ሓደጋ ኣውቶቡስ 33 ከም ዝሞቱ፣ መራሕ መኪናን ተሓጋጊዞም ዝርከቦም 11 ሰባት ድማ ከቢድ መጉዳእቲ ከም ዝበጽሖም ካብ ኣስመራ ዝመጸና ሓበሬታ ኣረጋጊጹ። እታ ናይ ግሊ ኣውቶቡስ ካብ ንበዓል ደብረ ሲና ዝነግዱ ኤርትራውያን በጻሕቲ እያ ጽዒና ነይራ። ኣብ ከባቢ ሽንድዋ ዝተባህለ ቦታ ምስ በጽሐት ኣብ መስመር ጽርግያ ወጺኣ ገደል ልዕሊ 70 ሜትር ከም ዘንከራረወት ከኣ እቶም ምንጭታት ይሕብሩ። በዛ ኣጋጣሚ እዚ ንመወቲ መንግስተ ሰማያት የዋርሶም፣ ስድራ ቤቶም ድማ ጽንዓት ይሃቦም ብምባል ዝተሰምዖ ጓሂ ገሊጹ ሰልፊ ዲሞክራሲ ህዝቢ ኤርትራ ተሳተፍነቱ ይገልጽ። ምስ ዝተሓዘ መጽናዕቲ ብሓደጋታት መኻይን ዝጉድኡ ዜጋታት ኣብ ኣፍሪቃ ብህግደፍ እትመሓደር ዘላ ኤርትራ ውሑስ ዘይብሉ መጓዓዝያታት ኣብ ዓሽራይ ተርታ ኣብ ዓለም ተሰሪዓ ከም ዘላ ይሕበር። እዚ ኸኣ እቲ ዘይውሑስን ዘይምዕቡልን ምምሕዳር መጓዓዝያ ናይ ስርዓት ህግደፍ ከኣ ግዳይ ከኣ ንጹሃት ሃገራውያን ዝኾኑ ዘለዉ ከምዚ ኣጋጣሚ እዩ። እዚ ጥራሕ ዘይኮነ፣ እዚኦም ክነግዱ ናብ ወተሃደራዊ ታዕሊም ክወስዶም እውን ኣሽሓት መንእሰያት ህይወቶም ከም ጠፍኡ ኣቐዲምና ሓቢርና ነርና። ኣስመራ እንደገና። ኣብ ቀረባ መዓልታት ካብ ኤርትራ ዝተመልሱ ኤርትራውያን ከም ዝሕብርዎ፣ ዋላ እኳ እቲ ዝርከቦም ስድራ ቤትካን ገለ ኣረገውቲ ጎረባብትን ዓበይቲ ኣቦታት ኣዴታት ምስ ዕሸላት ቆልዑ ንጣር ንጣር ብምርካብ እንተተሓጐስካ፣ ገጾምን መነባብሮ ህይወቶም ክትርኢ እንከለኻ ሕሶም ክትርኢ ካብ ምውጻእ ኣብ ገዛ ተዓጺኻ ምስ ትተርፍ ኣብ ገዛ ዘለዉ ቤተሰብካ ምውዓልን ምሕዳርን ንመርጽ ነርና ይብሉ። እቲ ዘሕዝን፣ እቲ ብወረ እንሰምዖ ናይ ማይ መብራህቲ፣ ናይ ኢንተርነት፣ እቲ መንግስቲ ኣብ ዝደለዮ ቦታን ዝደለዮ ሰዓትን ከም ዝወሃብ ከኣ የረጋግጹ። እቲ መስኪን ርህሩህ ሓቦኛ ህዝብና ከኣ ዘለዎ ትጽቢትን ሕልምን እንተወግሓለይ ክብል እቲ መንግስቲ ብዝበሎን ብዝሓበሮን ዝደለዮ እቲ መንግስቲ ይምእዘዝ ከም ዘሎ ይፍለጥ። ከም ኣብነት፣ እቲ በቶም ልኡኻት ናቱ ናይ ቀበሌ ዝበሃሉ ቀደም ሕጂ ናይ ክፍልታት ሓለፍቲ ንመበል 27 ዓመት በዓል ዝኽሪ ንምብዓል ብእዚ ኩሎም ብገንዘብ ናይቲ ተራ ህዝቢ ናይቲ ካብ ዘይብሉ ጽጉም ህዝቢ ዝተዋጽአ ከም ዝተኻየደ ከኣ ይፈልጡ። እቶም ኣብ እንኮ መስኮት ቴሌቪዝዮን ዝተራእዩ ኣብ ዕንደራ፣ ሳዕስዒት፣ ምርኢት ኣብ ሜዳ ኩዕሶ እግሪ ዝተራእዩ ከኣኒ ናይ ብሓቂ እቲ ዘሕዝን፣ ናብኡ ንምእታው ሓደ ካርድ መእተዊ ከም ዝተዋህበ፣ እሱ ኸኣ ብጸጥታ ዝዕደል ከም ዝነበረ ይፍለጥ። ዝገርም፣ እቲ ሓድሽ ናይ መንግስቲ ኢትዮጵያ ናይ ዕለት 3 ኣዋጅ ካብ ባድመ ንኽወጹ ዝኣወጆ ኸኣ ኣብ ውሽጢ ከተማ ከም ዘይተሰምዐ፣ ግን ብዕለት 5 ኣብ ኣየርፖርት ብገለገለ ሃገራውያን ከም ዝተነግረ፣ ኣብኡ ከም ዝተጨደረ ኸኣ ተፈሊጡ። ኢትዮጵያ። እዚ ሓድሽ መራሒ መንግስቲ ኢትዮጵያ ዝመጽእ ዘሎ፣ ዝገብሮ ዘሎ ለውጢ፣ ኩሉ ተዓዛቢ ዘይተጸበዮ መሳጢ ውሳኔታት መግለጽን ሙሉእ ዓለም ይዛረበሉ ይርከብ። እቲ ብልጫ ናቱ ስልጣን ናይ ህዝቢ ምዃኑ ይሕብር፣ ድኽነትን ሰላምን ንምስዓር መፍትሒ ዘተ ምዃኑ ይሕብር። ጌጋታት ክንገብር ግዱድ እዩ፣ ግን ጌጋታት ምእራምን ሕድገታትን ክህሉ እቲ ዝበለጸ ናቱ ምንጪ ኸኣ ንኹሎም ሓለፍቲ ወተሃደራት ኣኪቡ፣ እስኻትኩም ኣገልገልቲ ሕግን ህዝብን እምበር ንሰበ ስልጣንን መንግስትን ከም ዘይኮንኩም ክትርድኡ ኣለኩም ክብል ናይ ብሓቂ መሳጢ ይብል። ሃገር ናይ ወዲ ሃገር እያ። ርእይቶኡ ብነጻ ክገልጽ ኣብ ሃገሩ ክህሉ ግድነት እዩ። ሕገ መንግስቲ መሰረት እሱራት ብቁኑዕ ቤት ፍርዲ ተፈሪዶም ነጻ ክልቀቁ ድዮም ክፍረዱ ኣለዎም ይብል። ከም ኣብነት ሕጂ እቲ ንሞት ተፈሪዱ ዝነበረ ተቃዋሚ ኣብ ኤርትራ ዝነበረ ነጻ ኣውፅኡ ኣብ ዓድኻ ኮፍ ኢልካ ተቃወም ሓደ ሰብ ዝኽልክለካ የለን ብምባል ድሮ ክልተ ሰልፍታት ናይ ተቃወምቲ ኢትዮጵያ ኣብ ግዳም ዝነበሩ ኣትዮም ምስ መንግስቲ ክዛተዩ ከም ጀመሩ ከዓ ተፈሊጡ። ከምዚ ዝኣመሰለ መራሒ ናይ ብሓቂ ይሃበና ንሃብን። ቀጺሉ ብጉዳይ ኤርትራን ኢትዮጵያን ዝኣወጆ ብዕለት 3 ከዓ ስጋብ ሕጂ ንሙሉእ ዓለም ዘዛርብ ዘሎ ብወገን ኤርትራ ሓንቲ ብጩቕ ዝበለ የለን። ቀጺሉ ነቲ ግርጭት ኢትዮጵያን ኤርትራን ከም ውዕል ኣልጀርስ ክንምእዘዝ ኢና ብምባል ድሮ መንግስቲ ጅቡትን መንግስቲ ሱዳንን ከምኡ ሕቡራት መንግስታት ዓለምን ደገፍኦም ገሊጾም ከም ዘለዉ ብ8 ሰነ ብዕሊ ገሊጸን ማለት እዩ። ብወገን ህዝቢ ግና ዝተፈላለዩ ርእይቶ ይቕልቀሉ ከም ዘሎ ኸዓ ይስማዕ ኣሎ። መንግስቲ ኢትዮጵያ ኣብ ሃገራ ኣጽኒዓቶ ዝጸንሐት ህጹጽ ናይ እዋን ሓደጋ ክለዓል ወሲና። መንግስቲ ኢትዮጵያ ኣብቲ ሃገራ ኣጽኒዕዎ ዝጸንሐ ናይ ህጹጽ እዋን ሓደጋ ክለዓል ምዃኑ ኣብቲ ሃገር ዝተፈነወ ዜና ይገልጽ። ቤት ምኽሪ ሚኒስተራት ኢትዮጵያ ብ2 ሰነ ኣብ ዘካየድዎ ዋዕላ ነቲ ኣብ ወርሒ የካቲት ኣትሒዙ ንኻልኣይ እዋኑ ዝተጸንዐ ኣዋጅ ህጹጽ ሓደጋ ክለዓል ወሲኑ። እቲ ኣዋጅ ኣብቲ ሃገር ዝተጓሃሃሩ ህዝባዊ ናዕቢ ምቁጽጻር ከጽንዕ ዝዝከር ኮይኑ፣ ካብዚ እዋን እዚ ግን ምምዛዝ ሓድሽ ቀዳማይ ሚኒስትር እቲ ስግኣት ስለ ዘየለ ኣብ እዋኑ ኣቐዲሙ ክለዓል ከም ዝተወሰነ ማዕከናት ገይሩ ሓቢሩ። እቲ ብቤት ምኽሪ ሚኒስተራት ብቐዳም ዝተመሓላለፈ ውሳነ ኣብ ውሽጢ ክልተ ሳምንቲ ብወከልቲ ህዝቢ ዝቖመ ባይቶ እታ ሃገር ደገፍ ክረክብ ከም ዝኸኣለ ከዓ ተገይሩሉ። መንግስቲ ኢትዮጵያ ነቲ እዋን ህጹጽ ሓደጋ ዝኣወጀሉ ቀንዲ ምኽንያት ድሕነት ዜጋታት ምሕላው፣ ቅዋም እታ ሃገር ኣብ ምኽባር ምዃኑ ከዓ ይገልጽ። እንተኾነ ምንቅስቓስ ዜጋታት ኣብ ምግዳእ ጀሚሩ ክሳብ ሓይልታት ጸጥታ ሙሉእ ስልጣን ዝተዋህቦም ኣብ ልዕሊ ዜጋታት ሃገር ዘውረድዎ ግፍዒ ሕጋውነት ኣልቢሱ ብምባል ተጣባቂ ሰብኣዊ መሰላት ኢትዮጵያ ክወቕሶ ጸኒሑ እዩ። ብምዕቃብ እዚ ኣዋጅ እዚ ህጹጽ ሓደጋ ግን መንግስቲ ኢትዮጵያ ላዕለዎት ሓለፍቲ ተቃወምቲ ውድባት ዝርከቦ ሓያሎ ውልቀ ሰባት ካብ ቤት ማእሰርቲ እውን ስዒቡ ዝመጽእ ዘሎ ምዃኑ ደገፍ ኣህጉራዊ ማሕበረሰብ ረኺቡ ከም ዘሎ ይፍለጥ። እንደገና ኢትዮጵያ ኣብ ልዕሊ መራሒ ናይቲ ኣብ ኤርትራ ዝመደበሩ ምንቅስቓስ ግንቦት 7 ተመስሪቱ ዝጸንሐ ክሲ ተሰሪዙ። ኢትዮጵያ እቲ ኣብ ልዕሊ መራሒ ናይ ኣብ ኤርትራ ዝመደበሩ ግንቦት 7 ዝተባህለ ምንቅስቓስ ዶክተር ብርሃኑ ነጋ መስሪትዎ ዝጸንሐ ክሲ ከም ተቋረጸ ማዕከናት ዜና ኣዲስ ኣበባ ሓቢረን። እቲ መንግስቲ ነቲ ክሲ ከም ዝሰረዞ ክገልጽ ከሎ፣ ንሞት ተፈሪዱ ኣብ ቤት ማእሰርቲ ዝጸንሐ ምክትል ናይ ፕሬሲደንት ናይቲ ስርዓት ኣንዳርጋቸው ጽጌ ዝርከብዎም ልዕሊ 780 ምሕረት ክፍትሑ ገይሩ ከም ዘሎ ከዓ ይፍለጥ። ምስ ዶክተር ብርሃነ ነጋ ብሓባር ዝተኸሰሱ ዶክተር መራራ ጎደና ዝኣመሰሉ ፖለቲከኛታት ኢትዮጵያ ክሶም ተሰሪዙ ኣብ ቤት ማእሰርቲ ክፍትሑ እንከለዉ፣ ዶክተር ብርሃነ ነጋ ግን ገና ኣብ ስደት ስለ ዝነበሩ ክሱ ከይተቋረጸ እዩ ጸኒሑ። ኣኽባር ሕጊ ናይ ኢትዮጵያ ኣብዚ ሳልስቲ ዝሃቦ መግለጺ መሰረት ግና ኣብ ልዕሊ ዶክተር ብርሃኑ ነጋን ኣቶ ጆሃር መሓመድን ተመስሪቱ ዝነበረ ክሲ ጠቕሊሉ ተኣልዩ ኣሎ። መንግስቲ ኢትዮጵያ ድሕሪ ዘጋጠመ ተደጋጋሚ ተቃውሞ ናዕቢ ህዝቢ ኦሮሞ ፖለቲካዊ ጽገናታት ለውጢ ንምትእትታው ኣብ ዝወስዶ ዘሎ ተበግሶ ናይ ፖለቲካ እሱራት ምፍታሕ ኮይኑ፣ ዛጊት ልዕሊ 10,000 ሰባት ኣብ ዝተፈላለያ ቤት ማእሰርቲ ብነጻ ተፈንዮም ከም ዘለዉ ከዓ ምንጭታት ናይቲ ሃገር ይሕብሩ። መወዳእታ ዜናና፣ ሕቡራት ሃገራት ማለት እዩ፣ ባይቶ ጸጥታ ሕቡራት ሃገራት ትማሊ ከም ዝሓበሮ ኣብ ኣኼብኡ እተን ሓሙሽተ ቀወምቲ ሓለውቲ ጸጥታ መሰል ደቂ ሰባት ዝነበራ ሓሙሽተ ሃገራት ማለት ሽወደን፣ ኢትዮጵያ፣ ኔዘርላንድ፣ ቦሊቪያ፣ ካዛክስታን ዝነበራ ካብ 1 ጥሪ 2019 ብሓደስቲ ሓሙሽተ ሃገራት ምትካእ ከም ዝተመርጸ ተፈሊጡ። እዘን ሓሙሽተ ዝተመርጻ ከዓ ደቡብ ኣፍሪቃ፣ ቤልጅየም፣ ኢንዶኔዝያ፣ ጀርመን፣ ዶሚኒካንስክ ሪፑብሊክ ከም ዝኾና እሞ ሰን ክትካእ ከም ምዃኑ ከዓ ሓቢሩ። ክቡራን ተኸታተልቲ መደብና፣ ናይ ሎሚ ዜናታትና ኣብዚ ንዛዝም። ሕጂ ምስ ዝኽተል ዜማ ናይ ህቡብ ኪሮስ ከስማዓኩም እየ። እሳ ከዓ እንታይ ትብል? ብምረት ዝገልጾ ኪሮስ ከምቲ ኩልና ንፈልጦ ኣብ ኢትዮጵያ እዩ ዝነብር፣ ግን ዘለዎ ተባዕ መርገጽ ኣብቲ ሓልዮት ናይ እቲ እዩ። ስለዚ እታ ዜማ እናሃለ ተጋበዙ። ማሞ ከም ክንድኺ ዝያዳ ንሓለፋን ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ዓደይ ሓላለይ መዓር ወለላ፣ ጽቡቕ ሓወይ ዝሓለፈላ፣ ዝፈትዎ ዓርከይ ዝሓለፈላ፣ መተዓቢተይ ዝሓለፈላ፣ ወዲ ትምህርተይ ዝሓለፈላ፣ ወዲ ኣሃደይ ዝሓለፈላ፣ ኣነ ንባዕለይ ዝኸርተትኩላ፣ ኣነ ንባዕለይ ዝደመቕኩላ፣ ዓደይ መዓር ወለላ፣ ዓደይ መዓር ወለላ፣ ዓደይ ጅግና ጽላላ። ስለዚ ኢና ንብል ኤርትራና ወይ ሞት፣ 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 ኤርትራ ወይ ሞት፣ ኤርትራ ወይ ሞት፣ ኤርትራ ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ኣብ ኣፍሪቃ ዛዊነ ዛዊነ፣ ማእከላይ ምብራቕ ዛዊነ ዛዊነ፣ ኣሜሪካ ዛዊነ ዛዊነ፣ ኣብ ኤውሮጳ ዛዊነ ዛዊነ፣ ኣብ ካናዳ ዛዊነ ዛዊነ፣ ኣውስትራልያ ዛዊነ ዛዊነ፣ ንሃገረይ ትመስል ሲነ። ከላዕላ ሃገረይ ከላዕላ፣ ከላዕላ ክብረተይ ከላዕላ፣ ከላዕላ ሪመይ ዋጋ ደመይ ክብላ። ወይ፣ ወይ፣ ወይ። ባሕሪ ነገስታት ከላዕላ። ዓደይ ዓዲ ጥሪት፣ ዓዲ መዓር ጸባ፣ ዓዲ ልሙዕ ሸኻ፣ ዓዲ ሃብታም ሩባ፣ እምነትኪ ዓበይቲ ስግዳንኪ ንሰማይ፣ መሬትኪ ወሃቢ ረሃጽኪ እኽሊ ማይ። ዓደይ ተሓፋሪት ካብ ጥንቲ ጥቅምቲ፣ ዓዲ ናይ ራእስታት፣ ዓዲ መኳንንቲ፣ ዓወት ሕላገትኪ ንድሎ ብድሎ፣ ዓዲ ናይዞም ክልተ ዋርሳይ ይከኣሎ። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ዓደይ ሓላለይ መዓር ወለላ፣ ጽቡቕ ሓወይ ዝሓለፈላ፣ ዝፈትዎ ዓርከይ ዝሓለፈላ፣ መተዓቢተይ ዝሓለፈላ፣ ወዲ ትምህርተይ ዝሓለፈላ፣ ወዲ ኣሃደይ ዝሓለፈላ፣ ኣነ ንባዕለይ ዝኸርተትኩላ፣ ኣነ ንባዕለይ ዝደመቕኩላ፣ ዓደይ መዓር ወለላ፣ ዓደይ መዓር ወለላ፣ ዓደይ ጅግና ጽላላ። ስለዚ ኢና ንብል ኤርትራና ወይ ሞት፣ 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 ማሕበር ክቡራን ተኸታተልቲ መደብና እምበኣረይ ኪሮስ ክብሎ ዝጸንሐ ብሓቂ መሳጢ ዝኾነ ትሕዝቶ ዘለዎ ሃገረይ ሃገረይ ከለዓላ ሪመይ ከለዓላ ክብል ጸኒሑ። ዛዊነ ዛዊነ ኣሜሪካ ኩሉ ግን ከም ኤርትራ ትመስል ስኢነ እዩ ክብለና ጽሒኑ። ስለዚ ክቡራን ተኸታተልቲ መደብና እዚ ደረፍትና ከም በዓል ኪሮስ ሓያሎ ከምኡ ዘለው ዝደርፍዎ ዘለው ደርፊ ትምህርቲ ይኹነና ጥራሕ መሳስዒ ኣይንግበሮ ብምባል ሕጂ ኣብቲ መደብና ህዝብና እንታይ ይብል ኣሎ ዝብል ታሽሙ ጠንቂ ስደት ትብል ቪድዮ ነይራህልና፣ እሳ ግን ሕጂ ኣይመስለንን ምስራሕ ኣብያ። ሕጂ ግን ሓፍትና ኣበባ ተስፋ ገርግሽ ከዓ ሓደ ኣገዳሲ ምዕዶ ክትበና እስኪ ንዓ ሓፂር ንስማዕ እያ። ን30 ዓመታት ክንዋጋእ ከለና ሃገር ፍትሒ ነጊስዋ፣ ህዝባ ንውሉድ ወለዶ ዝመሓላለፍ ሰላምን ራህዋን ክህልዋ እዩ ነይሩ። እንተኾነ እዚ ዝሓለፈ 27 ዓመታት ማይ ሓቒንና። ክቡር ህዝቢ ኤርትራ፣ ኩላትና ከም ንፈልጦ፣ ኩላትና ደቂ ሰባት እግዚኣብሔር ዝሃበና ማንም ሰብ ከግድፈና ዘይክእል ናይ ሕልና ህያብ ኣለና። መማኽርትና፣ ዳኛና፣ ሕልናና እዩ። ጸገምን ሕሰምን ክርከብ ከሎ ሕልናና ምስ ንምርምር፣ መን እዩ በደለኛ? ንዕኡ ንምብዳኸ እንታይ ክግበር ይከኣል? ተራናኸ እንታይ እዩ? ሕልናና ይነግረና እዩ። ንዓይ ግን ከም ዝመስለኒ ኢድና ሂብና። ንሕና ኢድና ሂብና። ኢሳያስ ሓሚሙ ክበሃል ከሎ፣ ኣንታ ሎምስ ይሞተልና ዶ ኾን ይኸውን ክሓልፈልና ንብል። ኢሳያስ ሓደገኛ ሕማም ከም ዝሓመመ ህዝቢ ዝፈለጦ ኣብ 1994 ኣካለ ስንኩላን ምስ ቀተለ እዩ። ሕልንኦም ቀቢሮም ብጠቕሚ ዝሓዞም እዙዛት ሰባት ኣዋፊሩ ሓደ ሰይጣናዊ ስርዓት ፈጢሩ ሰባት ብዘይ ፍርዲ ምስ ኣሰረ፣ ምስ ኣሕቀቐ፣ መንእሰይ ምስምስ ገይሩ ኣብ በረኻ ሒዙ ኣይ ትምህርቲ፣ ኣይ ስራሕ፣ ኣይ መርዓ ደርዓ ሓውሲ ባሮት ምስ ገበረ፣ ኢንዱስትሪያታት ብህግደፍ ተወኒኑ ኢኮኖሚያዊ መስኮት ምስ ተለኮ፣ መሬት ከም ናይ ብሕቱ ገይሩ ምስ ሸጠ ምስ ለወጠ፣ ባህሪኡ ዝፈጠሮ ምስ ጎራብቲ ናይ ብሕቱ ጽልኢ ከም ጸላእቲ ህዝቢ ገይሩ ክረድእ ምስ ጸዓረ፣ ብሞራል ሕርሕራይ ገይሩ ወዲቑ ኣቦ ሰለስተ ቆልዑ ኮይኑ ኣብ ፈቐዶ ባራት ክሰትን ክሰክርን ክዝሙን ምስ ሓደረ፣ ህላዌ ህዝቢ ከም ሓደ ህዝቢ፣ ሃገር ከም ሃገር ኣብ ከቢድ ሓደጋ ምስ ኣውደቐ፣ ዝደለየኒ ዓዲ ሃሎ ይምጻእኒ ምስ በለ ሽዑ እዩ ዘየሎ ዝኾነ። ሓቂ እምበር ኣይእምበር። ክቡራን ተኸታተልቲ መደብና፣ እምበኣር እዚ ሓፍትና ኣበባ ትብሎ ዘላ እቲ ሓቀኛ ስእሊ ሃለዋት ህዝብናን እቶም መራሕቲ ህግደፍ ዝገብርዎ ዘለዉ ግዕዙይ ተግባራትን ዘይምዕሩይ ምምሕዳር፣ ዘይርጡብ ምምሕዳር፣ መሰል ሃገራዊ ኤርትራዊ እታ ስድራ ቤት ትበሃል ተበቲና፣ ኣቦ ረዳኣይ ዘይብሉ ኣረጊት ብዘይ ሰበይቱ፣ ገሊኣ ሰበይቲ እውን ሰብኣይ ዘይብላ ኣብ ዓዲ ምስ ዕሸል ቆልዑት ዝነብሩሉ ዘለዉ ኣሰካሒ እዩ። ከምቲ ኣብቲ ዜና ዝሃብናዮ ዝተዓዘቡ ናይ ዓይኒ ምስክር ናይ ዝቐረባ፣ ሃገርና ናይ ብሓቂ ኣብ ሕማቅ ኩነታት እያ ዘላ። ሕጂ እውን እንተኾነ ምጣኔ ሃብታዊ ጎሪሐ ክብል ነቲ ዓዲ ኣብ ሽግርን ኣብ ጥሜትን መድሃኒት የለ፣ ሕክምና እውን ከም ዝድለ የለ። ግን ደቂ ሃብታማት ደቂ ርኹባት ከዓ ብዝደለይዎ ይረኽቡን የብሉን ኣሎ። ምስኪን ህዝቢ ኤርትራ ግን ኣብ ሓደገኛ ዝኾነ ኣብ ናይ ደርቂ ተንጸላሊሉ ከም ዘሎ ከማን ኣብ ዜና ማዕኸናት ኣብ ሬድዮ ኤሬና ኣምጺኦሞ ነይሮም። ስለዚ እንታይ ኢና ንገብር ዘለና ኣሕዋትን ኣሓትን? እዚ ዓቢ ስምዕታ ንዓና እዩ። ስለዚ ካብዚ ቀጺለ፣ እታ ጠንቂ ስደት ትብል ከስማዓኩም ሓሲበ ነበርኩ። እቲ ናይ ቴክኒክ ናይ ዩቱብ ስለ ዝተዓጽወ፣ ሕጂ እስኪ ሓንቲ ዜማ ኸ ከስማዓኩም። ናይ ትህቡብ ገጣማይ ኣርቲስት ዝነበረ፣ ሰሎሞን ድራር፣ ንዚ ዳዊት ዝተባህለ ደራፋይ ዝሃባ ትርጉም ሓዘል ደርፊ ከስምዓኩም ኣፍቅዱለይ። ዓዲ ማሕላ፣ ማሕላ እምነት፣ ማሕላ እምነት ኣብ ፈተነ ማሕላና፣ ማሕላና ስጋ ስዋኣት እዩ ዘይብሉ ኺዳን ኣብ ሱር ደምና ኣትዩ። ሰርቢ እሞ ትሰርብ፣ ሰርቢ እሞ ትሰርብ ኣብ ምግሃር ሃልሃልታ። መስርዕ ንቀዳድም፣ መስርዕ ንቀዳድም ንመስዋእቲ ትርታ። ርእሲ ኩሉ ጸጋ፣ ርእሲ ኩሉ ሃብቲ፣ ልዕሊ ኩሉ ናጽዋር፣ ልዕሊ ኩሉ ሓይሊ። መዓስ ወኒናዮ ብዋዛ ፈዛዛ፣ ከፊልናሉ እንዲና ተጸሚምና ቃንዛ። ክብርታት ናይ ገድሊ እቲ ረቂቕ ሓይሊ፣ ኣብ ሓደ ዝጥምር ንመስጊድ ምስ ደብሪ። ዓዲ፣ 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 ዓደይ ወትሩ ስመርለይ። ይንበር ደኣ ይንበር፣ ክብርታት ወራሪ፣ ምስጢር ዓወት ሎሚ ንዘልኣለም። ንሱ እዩ እቲ ምስጢር ዓዲ ውሑስ ስንቂ፣ ከባቢ ክሕቆን ረጊእኺ ትኸዲ። ሰብኩዮ ነጸላ ሰናይ ሕድሪ ሽዳ፣ ሸዓ ፈሊጥናዮ ዝዓለም መንገዳ። ብዝጭፍጭፍ ዘሎ ስራሕ። መንገዲ ክንፈጥር ዓለምና፣ ነብስኻ ምርሳዕ ምእንቲ ዕላማ። ዓዲ ማሕላ፣ ማሕላ እምነት፣ እምነት፣ እምነት ኣብ ፈተነ ማሕላና፣ ማሕላና ስጋ ስዋኣት እዩ ዘይብሉ ኺዳን ኣብ ሱር ደምና ኣትዩ። ሰርቢ እሞ ትሰርብ፣ ሰርቢ እሞ ትሰርብ ኣብ ምግሃር ሃልሃልታ። መስርዕ ንቀዳድም፣ መስርዕ ንቀዳድም ንመስዋእቲ ትርታ። ርእሲ ኩሉ ጸጋ፣ ርእሲ ኩሉ ሃብቲ፣ ልዕሊ ኩሉ ናጽዋር፣ ልዕሊ ኩሉ ሓይሊ። መዓስ ወኒናዮ ብዋዛ ፈዛዛ፣ ከፊልናሉ እንዲና ተጸሚምና ቃንዛ። ክብርታት ናይ ገድሊ እቲ ረቂቕ ሓይሊ፣ ኣብ ሓደ ዝጥምር ንመስጊድ ምስ ደብሪ። ዓዲ፣ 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 ዓደይ ወትሩ ስመርለይ። ይንበር ደኣ ይንበር፣ ሰብኩዮ ነጸላ ሰናይ ሕድሪ ሽዳ፣ ሸዓ ፈሊጥናዮ ዝዓለም መንገዳ። ፈጢርና መንገዲ ክንፈጥር ዓለምና፣ ነብስኻ ምርሳዕ ምእንቲ ዕላማ። ክብርታትና፣ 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 ክብርታትና። ዝጓሮቶ ኣባይ ሓፂነ መፂኑ፣ ድዮም ክተርፉ ከምቲ ማይ ኣብ ሑጻ ሰማይ ክንብትኖም ከምቲ ሓሰር ዱርቋ። ስንቅና ዕጥቅና ክብርታትና መርሖ ንውሕድ ቁጽርና ዕጽፍታት ዘርባሖ። ውሑስ እዩ ስንቅና። ዓደይ ወለላይ ውሑስ እዩ ስንቅኺ ዓደይ ወለላይ፣ ዓደይ ወለላይ ዓደይ፣ ዓደይ ዘለላይ ውሑስ እዩ ዕጥቅኺ ዓደይ ዘለላይ፣ ዓደይ ዘለላይ ዓደይ። ክብርታትና፣ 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 ክብርታትና። ዝጓሮቶ ኣባይ ሓፂነ መፂኑ ሽሾ ሰራዊቱ መሬት ዝኸደኑ ተሰድዮም ክተርፉ ከምቲ ማይ ኣብ ሑጻ ሰማይ ክንብትኖም ከምቲ ሓሰር ዱርቋ። ስንቅና ዕጥቅና ክብርታትና መርሖ ንውሕድ ቁጽርና ዕጽፍታት ዘርባሖ። ውሑስ እዩ ስንቅና። ዓደይ ወለላይ ውሑስ እዩ ስንቅኺ ዓደይ ወለላይ፣ ዓደይ ወለላይ ዓደይ፣ ዓደይ ዘለላይ ውሑስ እዩ ዕጥቅኺ ዓደይ ዘለላይ፣ ዓደይ ዘለላይ ዓደይ። ክብርታትና፣ ክብርታትና፣ ክብርታትና። ክቡራን ተኸታተልቲ መደብና፣ እምበኣር ዳዊት ሺላን ክብሎ ጸንሐ፣ ኣበስ ውሽጢ ኣስመራ ኮይኑ ዓደይ ክብረተይ ይብል ነይሩ። ኪሮስ ኣስፍሃ ኸዓ ኣብ ኣዲስ ኣበባ ኮይኑ ዓደይ ክብረተይ። ሓደ እዩ ዕላማና፣ ሓደ እዩ ቃልስና። ንዕቤትን ብልጽግናን ንሰላምን ንፍትሕን ንቕሳነት እዩ ኩሉ ዝጽውዕ እሞ፣ ዋላ እውን ገለ ገለ ቃላት ኣብዚ ናይ ተንካፊ ምስቲ ደርፊ ንስማዕ፣ ግን እቲ ቀንዲ ትሕዝትኡ ንሃገርና እዩ። ሃገርና ኸዓ ልዕሊ ማንም ሃገር፣ ኣነ ዝያዳኻ ይፈትዋ እየ ንሃገረይ ዝብለኒ እንተልዩ ብዚ ከተማ፣ ትጋገ ኣለኻ ጥራሕ እየ ዝብሎ። ስለዚ ንሃገረይ የሕሊፈ ምህብ ማለት ከዓ ሓደ። ግን ኣነ ብንቑሕ ኣገባብ እየ ዝኸዶ፣ ግዙእ ናይ ዝኾነ ሰልፊ ክኸውን ኣይክእልን እየ። ዲሞክራሲያዊ መስርሕ ከዓ ኣይታሽሙ። ስለዚ ክቡራን ተኸታተልቲ መደብና፣ ኣብ ናይ ዝምዝዛም ሰዓትና ንቀራረብ ኣለና። ሕጂ እስኪ ሓንቲ ሓፍትና ከዓ ገለ ክትብል እስኪ ከስምዓኩም ሓንሳብ ተዓገሱኒ። ኣይኮነ፣ ንዘይኮነ ኣይኮነን፣ ረቢ እዝግሄር ምስክራ። ከዳዓት፣ እቲ ዝተቓለሰሉ ዕላማ ከዲዑ ኣብ ኮረሻ ስልጣን ጠጠው ኢሉ ህዝቢ ዝጭፍጭፍ ዘሎ ስርዓት እዩ ከዳዕ። ንሕና ከዳዓት ኣይኮናን። ንሕና ኣብ ኤርትራ መንበሪ ስኢና፣ መሰል ስኢና ዝተሰቓና መንእሰያት ኢና። ናጽነት ሓንሳብ ስለ ዝመጸት፣ እንተ ደኣ ኤርትራዊ ገለ ናይ ምቅዋም መንፈስ ተራእዩ፣ ናጽነት ክትጠፍእ ትኽእል እያ ዝብል እምነት ኣለዎ። በቃ ተመክሮና ኩሉ ግዜ ኲናት ስለ ዝኾነ ማለት እዩ። እንታይ ኣሎ ሎሚ ብፍላይ ኣብ በዓል ዓዲ ጥልያን ዝረአ ነገር ኣሎ። ካብ ናብ ኣሜሪካ ዝኣትዉ ኤርትራውያን ናብ ዓዲ ጥልያን ዝኣትዉ ኤርትራውያን ብጣዕሚ ይሽገሩ ኣለዉ። ኣብ ዓዲ ጥልያን ክኣትዉ ከለዉ ኣብ ጎደናታት ክድርበዩ ከለዉ እዚኦም ኤርትራውያን ኣይኮኑን ይብላ የውዕላ ኣለዋ ኣዴታት ኤርትራውያን ኣብ ዓዲ ጥልያን። ኤርትራውያን ኣይኮኑን፣ ንኤርትራውያን ኣይገልጹን እዮም እዚኦም። ካብኡ ዝመጹ ብዙሓት ቤተሰብ ኣለዉ ዝነግሩኻ ማለት እዩ። ስለዚ እዘን ኣዴታት እዚአን እቲ ቅድም ዝነበረ ልውሃተን ሓቦኛነተን ናበይ ጠፊኡ ሕጂ? ስለዚ ብደቀን ብደቂ ደቀን ዝጭክና ዘለዋ ኣዴታት እንታይ ስለ ዝኾና እየን? ርግጸኛ እየ ወላ ሓደ ረብሓ የብለንን። ብፕሮፓጋንዳ ስርዓት ህግደፍ ጥራሕ ተታሊለን። ንሕና ኤርትራውያን ገለ ነገር ኣሎ ኣብ ኣእምሮና። ማለት ሓደ፣ ኣብ ትምህርቲ ክትኣቱ ከለኻ፣ ኣብ ውትድርና ክትመሃር ከለኻ፣ ፖለቲካዊ ትምህርቲ ቅኑዕ ዝኾነ ፖለቲካዊ ትምህርቲ ኣይመሃሩን፣ የለን። ህዝባዊ ግንባር፣ ሻዕብያ፣ ህግደፍ ነዞም መንእሰያት ከምህሮም ከሎ ናይ ህግደፍ ርእሲ ጥራሕ ክውንን እዩ ዝገብሮ ነቲ መንእሰይ። ስለዚ ኣይናዩ ሓቂ፣ ኣይናዩ ሚዛናዊ ዝኾነ ነገር ክትመሚ ይኸብደካ እዩ። ንዓና ሸጊርና ዘሎ እዚ እዩ ሕጂ። ምኽንያቱ መንግስቲ ንመንግስቲ ብሰላማዊ መንገዲ ክቕይር ርኢና ኣይንፈልጥን ንሕና። ስለዚ ንዓና ብእምሮና ኮላ እዮም ዝፃወቱ ዘለዉ፣ ብእምሮ መንእሰያት ይፃወቱ ኣለዉ ህግደፍ። ብእምሮቶም ኣብ ኤርትራ ዘሎ መንእሰይ፣ ኣብ ኤርትራ ዘሎ መንእሰይ ብጭቡጥ ህግደፍ እንታይ ዓይነት ስርዓት እዩ በቃ ክገልፆ ይኸብዶ እዩ። እቲ ሽግር እንዳውፅኦ ከሎ ካብ ዓዱ እቲ ሽግር መን ኣምፂዎ ክትብሎ ከለኻ ዝኸብዶ ነገር። ባህልን ልምድን ሕብረተሰብ ከይሓለኻ ኣብ ዓዲ ዳስ ብምትካል ብዝረአ ብተርእዮ ኣገባባት ባህሊ ክሕሎ ኣይክእልን፣ ኣይከውንን። እዚ መጀመርታ እቲ ሕብረተሰብ ብባህሉ ክኸይድ፣ ብባህሉ ብሕጉ ክዳነ፣ ብናቱ ኩሉ ኣገባባት ክኸይድ ክትፈቕደሉ ክትክእል ኣለካ። ባህልን ልምድን ሕብረተሰብ ሓልየ ክትብል እንተኾይንካ ማለት እዩ። ኣብ ዓመት ሓንቲ እዋን ካብ ሕብረተሰብ ዝወፁ ነገራት ኣብ መድረኽ ኣውፂኻ ብምርኣይ ባህልን ልምድን ሕብረተሰብ ክሕለዉ ኣይከኣልን። ብመሰረቱ ኣብ ኤርትራ ዲጋ ስለ ዝተሰርሐ፣ መገዲ ስለ ዝተሰርሐ ከም ተኣምር ንቆፅሮ። ብፍላይ ኣብ ደገ ዝነብሩ ኤርትራውያን ከም መመክሒ ይጥቀምሉ ማለት እዩ። ነፃ ዝኾነ ናይ ምንቅስቃስ ጉዕዞ ከየሎ ከሎ ኣብ ኤርትራስ ካብ ዓሰብ ናብ ኣስመራ ፅርግያ ስለ ዝተሰርሐ ምናልባት ሕማቕ ኣይኮነን፣ ፅርግያ ምስራሕ ፅቡቕ እዩ። ኣብዚ ሕጂ እዋን ግን ንህዝቢ ኤርትራ ፅርግያ ድያ ንጎ ንጎ ሄድካ ፅርግያታት ምምራቕ እዚ ስርሑ ኮይኑ ኣሎ ማለት እዩ ነቲ መንግስቲ። እዚ ድዩ ንዓና ዘድልየና? ፅርግያታት ኬድካ ስለ ዝመረቕካ እዚ ኮነ ንዓና ዘድልየና? ሕቶና እዚ ኮነ። ንሕና ብመሰረቱ ሕቶና ሕቶ መሰልን ዴሞክራሲን እዩ። ንዓና ሕቶ ሰላምን ናፅነትን እዩ ሕቶና ማለት እዩ። ሰላምን ዴሞክራሲን እንተ ደኣ ኣሎ ኣብ ዓዲ ዝኾነ ከዳዕ ማለት እንታይ ማለት ድዩ? ከዳዕ ማለት ንሓዊ ዝጭፍጭፍ፣ ዝቐትል፣ ዝርሽን፣ ብዘይ ሕጊ፣ ብዘይ ፍርዲ መንእሰያትን ህዝብን ዘሳቕ ዘሎ ስርዓት እዩ ከዳዕ። ስለዚ ኣነ ከዳዕ ኣይኮንኩን። ኩሉ ናብ ኩሉ ዓለም፣ ናብ ኢትዮጵያ ይኹን ናብ ካልእ ዓለማት ዝስደድ ዘሎ ኤርትራዊ ከዳዕ ኣይኮነን። ከዳዕ ዝበሃል እቶም ነዚ ስቓይ ህዝቢ ከይረኣዩ ንህግደፍ ዝቕልቡ ዘለዉ ኣባላት ህግደፍን ህግደፍ ባዕሉ። ክቡራን ተኸታተልቲ መደብና፣ እምበኣር እዛ ትዛረብ ዘላ ሓፍትና ኣብ መደበር ስደተኛታት ኢትዮጵያ ኮይና እዚ ድምፂ ትህቦ ዘላ። ስለዚ እዚ እቲ ሓቂ፣ ነዚ ሓቂ እዚ እናርኤና እንታይ ኢና ክንገብር ንዝብል ሕቶ ብጣዕሚ ዘገርም እዩ። ንሕና ወፃኢ ዘለና ኸማን ከምዚ ክትብሎ ጸንሐት ናይ ዓዲ ጥልያን ጥራሕ ኣምፅያ፣ ዋላ ኣብዚ ዓዲ ዘለዉ ኸማን መን ከም ህዝባዊ ግንባር ኢሎም ዝደርፉ በዓል ፍጹም ዮሃንስ ኣብዚ፣ ዋላ በዓል እዚ ጀብሃ ኣምሂራ ዘዕበየቶ ሙዚቃ ዝመሃረቶ ኣልኣሚን ከማን ከምኢታት ዝዓይነቱ ደርፊ እምበር ዶ ይርድኦም እዩ? ኣብዚ ምሳና ኣብ ዓዲ ዲሞክራሲ እናነበሩ ማለት እዩ። ዋላ እቶም ኣብ ዘለዉ መዳኸርቲ ኸማን ጽቡቕ ኣሎ ዓድና ዲሞክራሲ ማዕቢሉ ወዘተ ዝብሎ ከምዚ ንሳ ክትብሎ ጸኒሐት እያ። ብዙሕ መግለጺ ኣይኮነን። ስለዚ እዚ እዩ ዝብል ዘሎ ህዝብና። ባጋ ከምዚ እንድሕ ዝብል ኣሎ ህዝብና፣ ንሕና ኸ እንታይ ኢና ክንብል ዘለና ንዝብል ሕቶ፣ እስኹም ትምልሽዎ። ሕጂ ኣነ ብሓንቲ ዜማ ናይ ሓደ ስደተኛ ሓውኹም ኣብ ገዛእ ሃገረይ ተሰዲደ ትብል ኣጋቢዘ ብኣ ክፋነወኩም እየ። ክሳብ ዝመጽእ ቀዳም ብሓድሽ መደብ ንራኸብ። ሰናይ ቅነ። እቲ ዘለኩም ርእይቶ፣ ሓበሬታ፣ ከምኡ እውን ምርጫ ናይ ደርፊ እንደገና ሓንጎፋ ኢልና ንቕበሎ። ኣብ ዝመጽእ ቀዳም ከ እታ ሽወደናዊት ገባሪት ሰናይ ንኤርትራውያን ይኹን ንምሉእ ን21 ሃገራት ቆልዑት ንምስማዕ ኣዳምጹና ብምባል በዚ ይፋነወኩም። እንሆ እምበኣረይ መወዳእታ ናይ ዑቕባይ መስፍን። ኣብ ገዛእ መሬተይ ተሰዲደ ይነብር ኣለኹ ተዋሪደ። ኣይጸገብኩን መቐረት ናይ ስድራይ፣ መዓስ ኮነ ዝምለስ ገዛ። መሬትካ። ንስኻ ናብ ስደት።